መን ሽምካ? ኣቤል ሽመይ። ኣቤል፣ ኣቦኻ መን ሽሙ? ዮሴፍ። ኣብዚ ከባቢ ዲኻ ትቕመጥ? ኣብዚ ከባቢ መፅየ፣ ግን ገዛ የብለይን ክሳብ ሕጂ። ኣነ ወዲ ኣስመራ እየ። ኣስመራ ንዓይ ትፈልጠኒ። ኣነ ሰብኣይ ወዲ ኣስመራ፣ ሰብኣይ፣ ሰብኣይ፣ ሰብኣይ ናይ ሰብኡት። ተጸሊለ ኣለኹ። ጽሉል እየ። ኣነ ተሓጒሰ ኣለኹ። ኣነ ጽሉል። ሸሞንተ ዝጎደሎ 50። 25። ወዲ ሰብ ዓንጃ። ዮ፣ ወሳብ፣ ሰላም ሰላም፣ ደሕና ዲኹም? ከመይ ጸንሑ? ቅዱስ እያ ተመሊሰ መጽአ እኒአኹ። ንሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ሰም ዝናነና ደስ ዝባሉ ቪድዮታት እኒኡ። ሓደሽ ፒሱት ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘትመችኩም ላይክ ላገርኩም ጀምሩ። ኣሕዋት እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛው ዝለላ ሓንቲ ብጣዕሚ ደስ በሃሊት ቪድዮና እስኪ ርኢና ንመለስ ኣሕዋት። ማዕተብ ንኽሳድኩም፣ ጣይታ ንኸብድኹም ኣይኽላእኹም። ዕድመን ጥዕናን ይሃብኩም። ኣሜን። ዓድኹም ይምለስኩም። ኪዳና ምህረት ጽላላ ተንብረልኩም። ልዕሊ ሰብኩም የሕድርኩም። ኣብ ዝኸድኩሞ ጻዕዳ ይጽናሕኩም። ሓዳርኩም ይባረኽ። ፍቕርን ሰላምን ኣብ ቤትኩም ይዘራእ። ውላድኩም የርእየና። ብደቅኹም ተሓጎሱ። ብጸበባ ተዓገሱ። እስኪ ኣሕዋት፣ እዚ ምራቐ እዚ ብጣዕሚ ደስ ዝብል እዩ እሞ፣ እስኪ ኩላትና ኣሜን ኣሜን ላበልና ንጀምሮ እዚ ቪድዮ። እስኪ ንቐጽል ላወጻ ለለ ቪድዮና። እስኪ ብንእሽ ክልተ በጺሓ። ዓርኪ ኣለኪ ዶ? ዓርኪ? ዓርኪ ኣለኪ ዶ? ዓርኪ ኣለኪ? ሞላሊና ይብሉ ምስ ዓርክኺ። ናቱ ዛኪ። ክልተ ድዮም? ዋት? ሕራይ፣ ቀንዲ ንመን ትፈትዊ? ንዛኪ ትፈትውዮ? ስለምንታይ? እሱ ዶላር ሰዲድለይ ይፈልጥ እዩ። ካልእ ከዓኒ ስለዝፈትዎ። እዋ፣ ንዛኪ ትፈትውዮ ኢኺ። ሕዚ ከይበለት ገና እዛ ጓልና ንበላ። እዛ ቆልዓ እዚኣ ክልተ በፂሓ ናይ ኣሕዋት። ኣሕ ኢለብል። ንናቶ ክትፈትዮ ዶ? ስለምንታይ ደኣ መዓርኪ ኮይኑ? ባዕሉ መፂና፣ ኣነ ግን ኣይደለኩን። ኣሃ፣ ባዕሉ መፂኪ። ንስኺ ግን ኣይትደልዮን ኢኺ፣ ምሽ ዶ? ዋይ፣ እዚ ናቱ ናብ ዘይደለዮ በቃ መፂዋ። ኣረ፣ የሊ። ኣነ ኸ ደኣ እሞ፣ ሕጂ ሲ፣ ዓርኪ ክሕዝሲ እንታይ ትመኽርኒ? ሓማት። እ? ሓማት። ሓማት። ዓርክኻ ሓማት ዘለኒ ከመይ ጌርካ ዶ ትተሓዝ ሓማት? ከም ቆልዓ ቀባጢርካ። እዚኣ ኣብ ውሽጣ ዝኾነት ዓባይ ሰበይቲ ናይ ኣሕዋት። እምበይ ብለዮም ወም ሰይቲ ድዩ? እዋ። ያዋ ጉድ። ንሓማት ከም ቆልዓ ቀባጢርካ ኢኻ ትሕዛ። ምስ ኸዳ ንሓማትኪ፣ ሕጂ ክልተ ሓማት እየን ዘለዋኺ ማለት እዩ ስኺ። ምሽ ዶ? ክንደይ ደኣ? ሓንቲ እያ? መን? ኣዲኡ ንዛኪ። ንናቱ ድዩ ኸ? ገዲፍኪያ ኺ? ሞ ናቱ ደኣ ተገዲፉ እዩ ማለት እዩ። ናቱ ካብ ጸወታ ወጺኻ ኣለኻ። ናቲ ትሰምዕ ኣለኻ ዲኻ? ድሕሪ ሕጂ እዛ ጸወታ ኣይትቐጽላ። ሕጂ ዛኪ እዩ ዘሎ ማለት እዩ። ዛኪ ግን ይሰደልኪ እዩ። ዋ፣ ዶላርን ገለን እዩ ዝሰደልካ ኢልክዮ? ዋይ፣ ሓምብል እስከ ጽቡቕ። ሕጂ ንኣደ ዛኪ ኸ ከመይ ጌርኪ ክትሕዝያ እስኺ? ከም ቆልዓ ኣቀባጢረ። ተቀባጥርላ? እንታይ ኢልኪ ተቀባጥርላ? በቃ፣ ጽቡቕ፣ እንቋዕ ተቀባጥርላ ኾንኩ። ምሳኻ ተቀባጥረልኪ ዶ ደኣ? ሰይቲ ወደይ እናበለ ተቀባጥረልኪ? ዋይ፣ ዛኪ ደኣ ክመጽእ ድዩ ሕጂ? ክመጽእ እዩ? ሻኸ? ክትምርዓዊ ኢኺ ማለት እዩ። መዓስ ኢኺ ክትምርዓዊ ትደልዪ? ምስ ዓበኹ። ምስ ዓበኺ? እሞ ክሳብ ትዓቢ ደኣ ዛኪ ክጽበየኪ ድዩ? ፍለጥ ግን ደኣ ምሽ ዶ? ንዓን በል ንዓኺ ደኣ ከመይ? እዚኣ ከባድ ቆልዓ ኣሕዋት፣ ማለት ኣብ ውሽጣ ዝኾነት ዓባይ ሰበይቲ እኒኣ። ኣነጋግራ ሪኢኹማ ዲኹም? ሰብኣይ ክትሕዝ ተደሊኽስ እንታይ ይገብር ትብላላስ፣ ሓማት ሓዚ። እዛ ሓማት ምስ ገይርካ ሓዚ ኢላታ። ብቻ ቆልዑ ናይ ሕዚ ቆልዑ በቃ መብፅሒኦም መጨረሻኦም የርእየና እምበይ ከቢድ እዩ። እስኪ ንቐፅል። ሰላም ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሕጂ ኸዓ ሓንቲ ኬፍ ዘለዋ ቪድዮ ሒዘልኩም መፅየ ኣለኹ። እታ ቪድዮ መርኣይዋ ኮመንት ከንብበልኩም እየ። ቀሰብ ብላዕ። ኣታ ቸኩል። ባዕሉ ንባዕሉ ቃል ኪዳን ዝኣሰረ ናይ መጀመርያ ሰብኣይ እዩ። ወይ ጉድ። ተረጋጋእ መርዓዊ። ናበይ ነቒሉ እዩ እቲ ህዝቢ? ወይኔኻ። ባዕሉ ንባዕሉ ገይርዎ። ሓሳባ ከይተቐይር ድዩ? ወላ ኣይትመርዖ እምበር መርዓ ርኢኻ ኣይትፈልጥን ዲኻ? ባዕልኻ ንባዕልኻ። እዋይ እዞም ኣወዳት ኣሕዋትናስ ክስስዑ እኮ ኩሉ ንዓኹም በቃ። ወይ ጉድ ሓውና ተዋሪዱ ሓት። እሺ ብቻ እስኪ ንቐጽል እስኪ ናብ ቪድዮና። ዋት? እስኪ ሰኣን ከምዚኣ ገይራ ስርዓት ተትሕዝ ኣደ እየን ኣዋልድ ዓቢደናና ዘለዋ ኣብዛ ስደት ይብለና ኣሎ እስኪ። እምዚኣ እያ ነይራ ሓት። እሺ ንቐጽል። ኧረ ቀስ በል። ዕንዱ ብቆልዓኡ እዩ። ውይ ውይ። እሺ እሺ ንቐጽል እስኪ ናብ ቪድዮና ሓት። ሸሞንተ ዝጎደሎ 50። ሸሞንተ ዝጎደሎ 50። ሸሞንተ ዝጎደሎ 25 ፍርቂ። ዋት? ሸሞንተ ዝጎደሎ 50። ሸሞንተ ዝጎደሎ 50። 25? ኣይረኸብካያን? ሸሞንተ ዝጎደሎ 50። እስኪ ሓሳብኩም ኮመንት ጸሓፉ ኣሕዋት። 12። እዋ። ኣይረኸብካያን? ሸሞንተ ዝጎደሎ 50። 11። ኣይረኸብካያን፣ ኣጆኻ ግዜ ኣለካ። ሸሞንተ። ኣይረኸብካያን፣ ሓንቲ ናይ መወዳእታ ክህበካ እየ። ሸሞንተ ዝጎደሎ 50። ያ? ሸሞንተ ዝጎደሎ 50። 50። 11። ሒሳብ የለን ኣሕዋት። ማለት ሸሞንተ ዝጎደሎ 50፣ እስኮ እንትን እኮ ትገብር ትኽእል ኢኻ። 50 ዝጎደሎ ሸሞንተ። እንደ ይኾንዮ 42። ወዶ? እንደ ይስሓት ወይ ወዶ? ሕዚ ለለ ካብ ሸሞንተ ዝጎደሎ 50 ኔጌቲቭ 42 እዩ ወዶ? ኣነ ተሳሒተ ከይኮን፣ ካሊእ መልሲ እኒኦ ከይኮን፣ ኣሕዋት። እስኪ ሓሳብኩም ኮመንት ላገለጽኩም። እስኪ ኣሕዋት ንቐጽል ናብ ቪድዮና። Thank you, babe. Thank you, Odoga. ሲንግል። በቃ ና ሲንግል ህይወት ኣሕዋት እዚኣ እያ። ሲንግል ንቕድሚት እያ ዘላ። ማለት ሲንግል ና ሲንግል ህይወት እዚኣ እያ። ረእይዋ ኣሕዋት። ሕርር ቁንጥር ኢና ንብል ኣለና። ብቻ ንቐጽል ሓሳብኩም እናገለጽኩም ሲንግላት። መተርኣስ ሓድሽ ንጽል ደርፊ። መተርኣስ ሓቒፈ ክረኽበካ እንዳበልኩ ክረኽበካ ሓሊፈ። መተርኣስ ሓቒፈ ክረኽበካ እንዳበልኩ። እንታይ ዝሓወት ደርፊ ድዩ እንታይ? ጉድ፣ ኣቱም ሰባት ጉድ ንርኢና። ጥበብ ትኸደላ፣ ጥበብ ዳ እያ ትኸደላ። እሺ፣ ንቐጽል እስኪ። ሓቀይ ጽፍፍ ዶ ትብላ ኣለኻ ለንቀነ? ሰብ ሰኪሑ፣ ሓሳድ ተነፊሑ። ብኣይ ኩሉ ሰብ እዩ ዝዛረብ ዘሎ ብጽፈተይ። ደሓር ከ ክገርመኪ፣ ጽፈት ኣደ ጥዕና እኮ እያ። ከመይ እባ ረኺብክኒ ኣብ ጉዕዞ ፍቕሪ? ሓቂ ሓይሽ ኣይጸላእኩኻን። ምሽ? ደስ ኢልካኒ። ዝጽላእ ሰብ ከኣ እኮ ኣይኮንኩን። ገርመኪ እዩ። ቅድሚ ሕጂ ኣፍቃሪ ነይርኪ? እወ፣ ማለት ክልተ ግዜ ገለ ፈቲነ ነይረ። What? ግን በቃ ክጽልኡኻ መዓት እዮም። ዘይንሶም መሲሎም ዝቐርቡኻ። ኒዮ በልዮም። ሓሶት። ሰብሲ ልክዕ ከም ነብሱ መሲሉ እኮ እዩ ክቐርብ ዝግብኦ። ንስኻ ኸ? ማለት ኣፍቂርካ ትፈልጥ ዶ? ኣፍቃሪት ነይራትካ? ጸረን። እንታይ ደኣ ስቕ ኢልካ? ሓንሳብ እባ ይፈቕደን እኮ ኣይደለን። ኣስቴር፣ ቅድስቲ፣ ንግስቲ፣ ብርኽቲ፣ ናዝሬት፣ ራህዋ። ቆጺርካ ዲኻ ክትነግረኒ? ተሃዊኽኪ እሞ ፍርቀን ዶ ክነግረኪ ክሳብ ዘን በጺሐየን ዘለኹ? ኣነ እኮ ብኸምኡ እየ ዝፈትወካ። ግልጺ ኢኻ በቃ፣ ነጻ። ደሓን ግን የድልየኒ፣ ኣይትንገረኒ። እትረፋኺ፣ ካብ ቀደም ከማን ኣቐዲመ ንዓኺ ብኻ ረኺበ። ግን ኣፋፍኖት ናይ ፍቕሪ ኣብአን ኣጥርየዮ ክገርመኪ። ወዲ ሹቕ ዓኽ። እሺ፣ ናጽር እስኪ። ሕጂ ስምዓኒ ጨጎራ፣ ዝኾነ ብፍቕሪ ዝተበደለ ሰብ ወይ ክበኪ ኣለዎ ወይ ደርፊ ክሰምዕ ኣለዎ። ብኽያት ናይ ሓራሙ እዩ። ንሕና ኣይንበክን ኢና። እንታይ ደኣ ደርፊ ንሰምዕ። ኮይስ ክወጻልና እዩ። ጠዋሊ በቃ ከም ዝበልካ ይኹን። ቤላ ዝዓርከይ፣ ኣነ ኸኣ ጥዕምቲ ደርፊ ክጋብዘኪ እየ። ብኽያት የለን ኮይስ ከይትበኪ ኣደራኻ። ባዕለይ እንዴ ንንባዕለይ ንቐቢለይ እያ ተኽዝነለይ። ባዕለይ ወላኸረማ ሓጎስ ዝበለይ ተኸሚለ ተሃሚለ ተኽደክ ባዕለይ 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 ባዕለይ። ዋ፣ ኢዛ ጨጉሪ ባዕለይ እርዳእካ ዶ ትበክል? ዋ፣ ትበክል ኣለኻ? ኦ፣ ተልቅስ ኣለኻ። ወረገና፣ ወረገና፣ ወረገና። ኣሕ። ኣሕ፣ ኣሕዋት፣ ፍቕሪ ከምዚ ኢሉ ገብር። ወይ ጉድ። ትር፣ ሃይ ዓይኒ። መንክብር፣ ረሲዕኻኒ? ግዜ ሃብኒ ክዝክር። መስተ ብዙሕ ኣይትስተይ። መስተ ናብራ የቕልል፣ ገንዘብ ናብራ የሕርር፣ ጸሎት ናብራ የትርር። ዶ ይበሃል እዩ? ይበሃል ዶ ይበሃል እዩ። እንታይ? ፈሊጠኪ ኣለኹ ንዓና ከም ናይ ብቐዳማይ ኣብ ዓራተይ ክንዘልል። ኣታ ዋላ ጊስ? እንታይ ጊስ ብጢስ ከም ናይ ብቐዳማይ ቢስ ትርስርስ ዊዚዝ። ኧረ ራፕ። እሺ። ምስ ቀልዲ ዘይፈልጥ ሰብኣይ፣ ምቅልላድ ትርፉ። ከብደኪ ብሕፍረት ክመውት ኢሉ ዋይ ዳዊት ሲ። ፍትሕ እንታይ ይበሃል ብኣምሓርኛ? እስር ቤት? ገርዋ ጋይስ። ነይ፣ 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 ዋት እስር ቤት? ነይ፣ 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 እስር ቤት። ፍትሕ እንታይ ይበሃል ብኣምሓርኛ? ፍትሕ። እና ምንድን ነው? የተፈታ፣ የተፈታ፣ የተፈታ። ከሚስቱ። አንተ ተፋታሃል? ያ፣ ያ፣ አሁን አላገባህም? ነይ፣ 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 ምን ማግባት? ለምን እቸኩላለሁ ማግባት? እኔ እኮ ገና ህፃን ልጅ ነኝ። 28 ኣኺልካ ህፃን እያ። ግን ቆንጆ ነው፣ ማሻአላ። ማሻአላ፣ ተባረካላ። ምን ይደረግ፣ ቁንጅና ምን ያደርጋል እንጂ። ያ፣ እኔ ብዙ ቆንጆ አይደለም፣ ግን ሲመስለኝ ሰውነት ቅርጽ ምናምንም ያምራል። ደልያቶ እንድያ። ማርያምን? ሲመስለኝ፣ ያው አላየሁትም፣ ግን ይመስላል። ያ፣ አመሰግናለሁ። ችግር ወይ እንዴ፣ ليش ትሽኮረመማለህ? ዝም ብዬ ትንሽ የሆነ ስሜት የተሰማኝ ስለሆነ ነው። የምሬን ነው። እዚህ ጋር ያምራል። እንዲህ ጠባብ ልብስ ስለለበስክ። ዓፊሩ። ኣታ ሰብ ዶ ከምዚ ገይሩ ብሪኦ ዶ ተሓረካ እዩ። ያ፣ ያ፣ እኔ ወላሂ ያስቃል፣ ወላሂ ያስቃል። ምን ሆነ? ውሸቴን ነው እንዴ? አንዳንድ ሰዎች ይላሉ፣ ያንተ ቅርጽ እንደ ቅርጽ የዶሮ ቅርጽ ነው ምናምን ያሉ፣ አንቺ እንዴት ታድንቂኛለሽ ብዬ ነው፣ ግራ ገብቶኛል በእናትሽ። ኖ፣ ወላሂ የምሬን ነው። ያው ቲሸርት ላይ እኮ ያስታውቃል። ዋት? የምሬን ነው። ያ። ዴቭ ሓፊሩ ሞይቱ። ሌላ ልቀይር? ምን? ልብሱ። ቲሸርት? ያ። እዚህ ጋር ልታወልቅ? ነይ፣ ነይ፣ ወጥቼ ካሜራ። ለምን? እዚህ ጋር እኮ እንትንክ ይታያል፣ ቅርጹ ምናምን ይታያል። ደስ ይላል። እንደ ቅርጽ ሲታይ ደግሞ ሴቶች ይማልላሉ እንደዚህ ቅርጽ ካዩ። ወዲ ሃይለ ጥንቅቕ በል። ወይ ጉድ። እሺ፣ ንቐጽል እስኪ። ኩሉ ግዜ ኣብ ስራሕ ኣለኹ፣ ዕርፍቲ የጨንቐኒ። ካብ ስራሕ ዘይዕርፍ እንዳኾንኩ፣ በቃ ዋላ ክዕርፍ እንዳደለኹ፣ በቃ ኣብ ገዛ ክኾን ከለኹ ግን ሰላም እስእን። በቃ ኣብ ስራሕ ክኾን ከለኹ ግን ኣእምሮይ ጸጥ ይብለለይ። ኣብ ገዛ ተኾይነ ግን ኣእምሮይ ሕማቕ ሓሳባት የምጻለይ። እንታይ እየ ክገብር ዘለኒ? በቃ ንስራሕ ዋላ ሸውዓተ መዓልቲ እየ ዝሰርሕ። እቲ ምንታይ በይነይ ክኾን ከለኹ ወይ ድማ ካብ ስራሕ ክዕርፍ ከለኹ ኩሉ ነገር ስለ ደጽልኣኒ። ኣብ ስራሕ ግን በቃ ኢንጆይ ይገብሮ። ነቲ ስራሕ በቃ ኣብኡ ጥራይ ይኸውን ኣእምሮይ ይቐስነኒ። የስ፣ እዚ ነገር እዚ ወርክሆሊክ ንብሎ። ተደጋጋሚ ከምዚ ዓይነት ሰባት እዮም ሕቶታት ዝሰዱለይ። እንታይ እየ ክብለኩም ዝደሊ፣ ከምዚ ዓይነት ሲትዌሽን ዘለኹም ደቂ ኣንስትዮ ደቂ ተባዕትዮ፣ መብዛሕትና እንታይ ዓይነት ኢሹ ዘለና፣ ካብ ንእስነትና ዝነበረ ትሮማ፣ ዝኾነ ዓይነት ኢሹታት ኣጋጢምና ዝነበረ ንዑ ሶልቭ ስለ ዘይገበርናዮ ብስራሕ ጌርና ንሃድም ማለት እዩ። ወይ ብመስተ ወይ ብስራሕ ጌርና ንሃድም። So፣ ንሃድም ኢና ዘለና፣ ፌስ ኣይኮንና ንገብሮ ዘለና። ኣብ ከምዚ ዓይነት ኢሹ እንድሕር ኣለኹም፣ ናብ ክሕግዘኩም ዝኽእል ቴራፒስት ድዩ ሂለር ምኻድ። እቲ ምንታይ፣ እቲ ዘሎ ኢሞሽን እንድሕር ወፂኡ፣ you will understand it። እዚ እንታይ እዩ? እዚ ወርክሆሊክ ዋላ ፋሚሊ መስሪትኩም፣ ነቲ ፋሚሊ ፊድ ክገብር ንዓኹም ከብልዕ ኢለ እዩ ዝኸይድ ዘለኹ እንዳበልካ፣ you know፣ ህይወትካ መዓስ ኢኻ ክትነብሮ፣ መዓስ ኢኻ ኢንጆይ ክትገብሮ? ኦኬ፣ ትሰርሕ ኣለኻ። መዓስ ኢኻ እሞ ኢንጆይ ክትገብሮ? መዓስ ኢኻ ክትበልዖ? ዋላ ትሰርሖ ዘለኻ። You know፣ ኩላህና ምስራሕ የድልየና እዩ። At the same time ከዓ ምንባር ከ የድልየና እዩ። So፣ ፕሊስ ኣስተውዕሉላ እዛ ነገር እዚኣ። ዋላ ፋሚሊ ጸገም ዘምጻልኩም ኣስተውዕሉ። ናብ ክሕግዘኩም ዝኽእል ሰብ ኪዱ። I love you all። ዝኾነ ሓገዝ ናይ ቴራፒ or ናይ ሂሊንግ ኣገልግሎት ተዳድልኩም፣ እንድሕር ኣድልይኩም ኣብ ኢንስታግራም ቮይስ መሰጅ ስደዱለይ። ፕሊስ ኣስተውዕሉ ነዚ ነገር እዚ። እስኪ ኣሕዋት፣ ዝሓውና ቪድዮ ከምቲ ዝበሎ እዩ። እስኪ ሓሳብኩም ኮመንት ላገለጽኩም ንቐጽል እስኪ ናብ ቪድዮና። ኣብዚ ወለዶ እዚ፣ እዚ ናትና ጀነሬሽን ሲ፣ ስደት ከርተት እዩ፣ ስደት ከምዚ እዩ፣ ስደት ከምዚ እዩ፣ ስደት ከምዚ እዩ ዝበሃል ዘረባታት ኣሎ። ካብ ሓደ ዓዲ ናብ ሓደ ዓዲ፣ ካብ ሓደ ዓዲ መወዳእታ ዘይብሉ መገዲ ትኸይድ። ኣብዚ ዝኸድካዮ ዓዲ ግን ዘዝረኣየካ ለውጢ፣ ንዓኻ ዝመስለካ ነገራት ኣብ ረብሓኻ ናይ ምቕያር ባህሪ ዝሓዘ መንእሰይ እዩ። ተስፋ ዘይቆርጽ፣ ሓያል፣ ራኢ ዘለዎ፣ ተባዕ ወለዶ። ኣነ ብኸምኡ እየ ዝገልጾ፣ ምኽንያቱ ከምኡ ኸኣ ርኢ ስለ ዘለኹ። እቶም ዝተረፉ ኣብቲ ህይወት እውን ማዕረ ኮይኖም ከይተርፉ መታን ክበራበሩ ኣለዎም። ተስፋ ኸኣ፣ እታ ተስፋ ምግባር፣ ምቕናእ፣ ሰናይ ቅንኢ ክህልወካ ኣለዎ። ምሳይ ተሰደ ሰብ እንድሕር ኣብ ካልእ ደረጃ እንዳበጽሐ ኮይኑ፣ ንምንታይ ኣነ ኣብታ ዝገደፈኒ ዝጸንሕ? ክገብሮ እንዳኸኣልኩ፣ ክኾኖ እንዳኸኣልኩ ትገብሮ። ስለዚ ሰናይ ቅንኢ ወሪስና፣ ተበራቢርና፣ ኣብቲ ሰብ ዝበጽሖ ዘሎ ምብጻሕ ጽቡቕ ኮይኑ ይስምዓኒ። ከምኡ ውልቃዊ ምኽሪ። ኦኬ። ኣቱም ሰባት፣ ኣብ ህይወትሲ ቃንዛ እንተዘየለሲ፣ መኣዛ ህይወት እንታይ እሞ ክርዳእካ? ኣነ እኮ ንኣርሰናልሲ ምሉእ ሓጎስ ደልየ ኣይኮንኩን ዝፈትዋን ዘፍቅራን። እንታይ ደኣ፣ ሓደ መዓልቲ ሓጎስ ክትህበኒ እያ እናበልኩ፣ ኣብቲ ቃንዛኣስ ምስኣ ምምላስ ደስ ይብለኒ። ዘቐንዙ ክፋል ህይወት ተዘይብልካ፣ ኣብ ህይወት እሞ ሓጎስ ብምንታይ ኢኻ ክትርድኦ? ክገርመኩም፣ ኣነ ካብቶም እኮ ክነግረኩም ማለት እዩ፣ ንሓደ ነገር ካብ ምስ ረኸብካዮ ዘለዎ ሓጎስ፣ ነቲ ነገር ንኽትረኽቦ እትኸዶ መስመር ወይ ከዓ ከይዲ፣ ኣብኡ እዩ መኣዛ ህይወት። ትኽክል። እስኪ ናይ ሎግ ቪቫ ቪድዮ ከምቲ ዝሪእኹሞ እዩ ዝመስል ኣሕዋት። ንቐጽል እስኪ ላወጻ ለለ ቪድዮና። እስኪ እዚ ናይ መጨረሻ ቪድዮና ክኾን ሓደ ሓደ ቪድዮታት ኣለዉ። ፍናን ሓውና ትማሊ ከምቲ ትፈልጥዎ፣ ትማልታት፣ ቅድሚ ክልተ መዓልቲ፣ ቅድሚ ሰለስተ መዓልቲ ኣብ ጽቡቕ ኩነታት ኣይኮነ ነይሩ። እስኪ እዚ ሓደ ሓደ ቪድዮታት ኣለዉ ሪና ንመለስ ብዛዕባ ፍናን። ዋው። ኣንቲ ኩሕሎ፣ ተኩሕሎ። ዘርኦም፣ እሺ፣ ናጽል። ሰልችኒ፣ ሰልችኒ። ሕጂ ርእሰይ ተሽከርክር ኣላ። ይኸይድ በቃ፣ ከዋኽብቲ ይቆጽር። ቆጺርካ ትውድኦም እንተኾንካ ቆጸሮም ይብለኒ። ቆጺሮ፣ ቆጺሮ፣ ቆጺረ ይምለስ። እታ ጸሓይ ጥምታ ዓይና ኣይተንኩረና ናይ። ንጥምታ። ተጸሊለ ኣለኹ። ጽሉል እየ። ኣነ ኖ ተሓጒሰ ኣለኹ። ኣነ ጽሉል። እስኪ ኣሕዋት ዝሓውና ከምቲ ዝረአኹምዎ እዩ። ማለት እዚ ለለዎ ኩነታት እዩ፣ ለረደና ኣሎ። ማለት ለይቲ ተላዒለ፣ ምናምን ኣብ ሓደ ሓደ ቦታታት ተላዒለስ ከይደ ከዋኽብቲ ይቆጽር፣ ምናምን፣ ርእሰይስ በቃ ብዙሕ እምታት ይትፈቕለለይ ኣነ ተጸሊለ እየ እኒኹም ምናምን ኢለና ኣለና። ተኺልኩም ኣብ ጎኑ ዘለኹም ሰባት ተትሕግዝዎ ብለለጸ ሓሪፍ ኢለ ተስፋ ይገብር። እስኪ ንቐጽል። ሰብኣይ ገነት ዓዊዱ ይብለና ኣሎ። እስኪ፣ ንገነት ሰብኣይ ኣብዚ ጽቡቕ ይኾነ እኒኦ፣ እስኪ ንረእዮ። ኣነ ወደ ኣስመራ እየ። ኣስመራ ንዓይ ትፈልጠኒ። ኣነ ሰብኣይ ወደ ኣስመራ፣ ሰብኣይ፣ ሰብኣይ፣ ሰብኣይ ናይ ሰቡት። ንዓይ ብኣካል ደለየኒ ሰብ እምጻእ። ይርከበኒ ንዓይ። ጸሓፈሊ ንዓይ። ስብእነቱ ድገልጽ ሰብሲ ጽባሕ ይጽሓፈለይ ንዓይ። ምንባር ድጸገሞ ሰብ ወይ ከኣ ምንባር ዝጸልእ ሰብ ይጽሓፈለይ ንዓይ። ብቻ እስኪ ከምቲ ትሪእዎ ዘለኹም እዩ። ፓርት 2 እውን እስኪ ንረኣዮ። መርገም ግነት ኣብዚ ኣብፂሑካ፣ መርገም ደቅኻ ተፀልልካ ምሕረት የውርደልካ። ንዓይ ድዩ? ኣታ ምዝንጋዕ ኣይትፈልጥን ኢኻ፣ እዛ ናይ ኣታ ወዲ ሸርሙጣ፣ ወዲ ጋሕባ፣ ወዲ ረሳሕ፣ ወዲ ሸርሙጣ፣ ወዲ ጋዕጋዕ፣ ወዲ ምኽኑድ። ብቻ እስኪ ከምቲ ትሪእዎም ዘለኹም እዩ፣ ኣብ ጽቡቕ ኩነታት ይኾነ እኒ ዝሓውና እዚ እውን። እስኪ ናብቲ መጨረሻ ቪድዮና ኮን እስኪ ኣብዚ ናይ ሓንቲ ብጣዕሚ መሕዘኒት ቪድዮ፣ ሼር ፕሊስ ይብለና ኣሎ። እስኪ ንረኣያ እሞ። መን ሽምካ? ኣቤል ሽመይ። ኣቤል ኣቦኻ መን ሽሙ? ዮሴፍ። ኣብዚ ከባቢ ዲኻ ትቕመጥ? ኣብዚ ከባቢ መፅየ ግን ገዛ የብለይን ክሳብ ሕጂ። ሆምለስ እየ፣ ከምዚ ገዛ ሓዝኩም ኮንክራይት ተባልኩም። ከምዚ ኣሕዋትካ ወይ ኣዝማድካ ኣለውኻ ዶ? ኣሕዋት ኣዝማድ ኣለውኒ ግን፣ 100% ናምበር የብለይን፣ ኣበይ ከም ዘለዉ ኣይፈልጥን እዮም። ሕጂ ኣነ ነዚ ቪድዮ ኣብ ፌስቡክ ሸር ክገብረልካ እየ እሞ ወይ ኣዝማድካ ወይ ኣሕዋትካ ወይ ደቂ ገዛውትኻ፣ ዝኾኑ ዝፈልጡኻ ስኒ ከምዚ፣ ረኺቦም ክሕግዙኻ። ሕጂ ብኸመይ ክረኽቡኻ ይኽእሉ? ሕጂ ቴሌፎን እንድሕር ዘይብልካስ ኣበይ ክረኽቡኻ እዮም? ድሕሪ ሓገዝ ሓጊዘ ፌስቡክ ኣትየ ቸክ ዝገብር ደሊ ዝኾነ መሰጅ ኣብነት ቪድዮ እንድሕር ሓጉዝኒ ዘርጊሐ። ብዙሕ ኣይስምዓለይ ኣሕዋት ኣብቲ ቲክቶክ ፖስት ዝገበርዎ ብዙሕ ክላሲካል ገይሮም ምናምን እዮም ፖስት ገይሮሞ። እቲ ኣብ ላዕሊ ዘሎ ጽሑፍ ኣብ ዝሓጸረ ግዜ ስድራ ቤቱ ክረክብ ሸር ንግበረሉ በጃኹም። እዚ ኣብዚ ቪድዮ ንሪኦ ዘለና መንእሰይ ኣቤል ዮሴፍ ይበሃል። ሎሚ መዓልቲ ኣብ ሆሊዊ ሮድ፣ ለንደን እየ ረኺበዮ። ሰላምታ ድሕሪ ምልውዋጥና ድማ ፈቓደኛ ኮይኑ ብኸምዚ መንገዲ ቤተሰቡ ክረክብ ንሓግዞ ትብለና ኣላ። ኣኽርያ፣ ቢያ ጅዳ እዩ ገዛውተይ ይብል ኣሎ እሞ ስድራኡ ክረክብ ንሓግዞ። ይፈልጦ እየ ዝብል ሰብ ከምቲ ባዕሉ ዝሕብረና ዘሎ ኣብ ፌስቡክ ናቱ፣ መንበር ማለት፣ መልእኽቲ ይጽሓፍሉ ይብለና ኣሎ። መልእኽቲ ጽሓፍሉ እሞ ብውሽጢ ከዋግዐኩም እየ ኢሉ ኣሎ። ዝወዲ እውን እስኪ ንረዮ። ፌስቡከይ ረኺቦ ደውል ኢሎም መሰጅ ተገዲፎምለይ ኦንላይን ተኣትየ መሰጅ ሓድሽ ተጸኒሕኒ ደውል ዝብል ደዊለ ሃለው ብሎም። ኣብ መሰጅ ጽሒፍኩም፣ ኣብ ፌስቡክ፣ ኦንላይን፣ ደውል ኢልኩም ተጽሒፍኩም ለይ ስልክኩም ተገዲፍኩም ለይ ክድውል እየ ኢሉለና ኣሎ። እስኪ ንወደዮ። ነምበር ቁጽሪ ክውሕዝ ድሕሪ ኖክያ ቴሌፎን ገዚአ ኮፍ ኢለ ክዘራረብ ደልየ። ኦኬ፣ ሕጂ ቤተሰብካ ክትረክብ ደሊኻ ኣለኻ ማለት እዩ። ኣነ ነዚ፣ ሸር ክገብረልካ እንዴ፣ እስከ ድገመለይ ሽም ኣቦኻ ኣቤል? ሽም ኣቦይ ዮሴፍ፣ ኣነ ኣቤል ዮሴፍ ይበሃል። ኣቤል፣ ኣበይ ገዛውትኻ? ኣበይ ዓቢኻ? ኣስመራ ብያጅዳ ካብ ኣኽርያታ። ሕጂ ወዲ ኣኽርያ ኢኻ ማለት እዩ። ገዛውትኻ ወዲ ብያጅዳ። ኣዴኻ መን ሽመን ኣቤሊና? ኣልማዝ። ኣልማዝ። በቃ ሕራይ፣ ኣነ ነዚ ሸር ክገብረልካ እየ። እንድሕር ኣብ ፌስቡክ ኣነ ክጽሕፈልካ እየ፣ ካብቶም ዝጽሕፉልካ መጀመርያ መልሰለይ ሕራይ። ሽም መን? ዮርዳኖስ። ዮርዳኖስ። ኣቤል፣ እቲ ኣብ ፌስቡክካ እንታይ እያ ትብል? ኣቤል ዮሴፍ ድያ ትብል? ምንባር ማለት። ምንባር ማለት ትብል። ሕጂ ምንባር ማለት ቸክ ክንገብራ ኢና ብሓንሳእ ሕጂ። ሕራይ፣ ሕራይ፣ የቐንየለይ ኣቤል፣ ሕራይ። ብሓንሳእ ኣለና። እስኪ ኣሕዋት፣ እቲ ቪድዮ ከምቲ ዝሪአኹምዎ እዩ ዝመስል። ትፈልጥዎ ሰባት ምንባር ማለት ትብል እዩ ፌስቡክ ኣካውንቱ። ሎማዓንቲ እያ ፖስት ተገይራ፣ እዚ ቅድሚ 6 ሰዓት ወይ ቅድሚ 7 ሰዓት። እና ተኽኢልኩም ሜይቢ ብውሽጢ ትፈልጥዎ ሰባት ተሃሊኹም ተተዋግዑ ብለለፃ ሓሪፍ ኢለ ተስፋ ይገብር። እስኪ ኩላትና ንሓግዞ ዝሓውና፣ ትፈልጥዎ ተሃሊኹም ንሓግዞ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።